ሓደ ኦፖርቹኒቲ ባንዳ ንምስዓር ዘለና ጽምዶ እዩ እቲ ጽምዶ ምስ ኤርትራ ሰላም ኣምፂሉና ኣሎ ብሓደ ገጽ ብላዕላይ ሰላም ኣምፂሉ እቲ ጽምዶ ልቢ በሉ እታ ጽምዶ ሓደ ሓደ ግዜ ደጋጊሞም ሰባት ክሓቱ ከለው ስኢልት ፍራስትሬሽን እምበር እዚኣ ምርዳእ ኣብያቶም ኣይኮነን ናይቲ ጽምዶ ጥቕሚ እንተነኣሰ ሰለስተ ጥቕሚ ክነግረኩም ክትሕዝዎ ነብሕልናኹም ኩሉ ግዜ ሕቶ ክትሓቱ እንተኮይኑ እውን ንዕአን ብደንብ እናስፋሕኹመን ክትከዱ ቁፅሪ ሓደ ጥቕሙ ናይቲ ጽምዶ ጽምዶ ፍሪሲ እዩ ተመስሪቱ ናይ ኣብይ ኣሕመድን ናይ ኢሳያስን ጽምዶ ኣፍሪሱ ዝተመስረተ ጽምዶ እዩ ትክክለኛ ጽምዶ እዚ እቲዩ እስካዕ ነጠፍእ እዩ እስካዕ ነጠፍእ እዩ ህዝቢ ትግራይ እስካዕ ዘጥፍኡ ዝነበረ እዩ እዚ ግን ትክክለኛ ቀደም እውን ክኾን ዝነበሮ ግን ሕጂ እንተኮይኑ እውን ሽግር የለን ወላ ድሒሩ እንተመፀኢልካ ተቕበሎ እዩ ብዋናነት ክትሓስብዎ ዘለኩም እንተዘይንፃመድ ነይራ ኣብይ ኣሕመድ ክትፃመድ ነይሩ ትግራይ ንኸጥፍእ ዘይገብሮ ነገር ስለ ዘየለ እዚ እንደንለብም ንሓዞ እንተዘይንፃመድ ጽምዶ እንተዘይንፈጥር ኣብይ ኣሕመድ ክትፃመድ ነይሩ ኣብዚዩ ዓብይ ጅግንነት እዩ ተፈፂሙ ከመይ ኢሉ ተሰሪሑ መን ሰርሖ ካልእ እዚኣቶም ብምልኦም ታሪክ ከውፆም እዩ ፀገም የብልኩምን ተዓባይ ነገር ኣብ ሕልናኹም ትሕዝዋ ግን ጽምዶ ሴርና ዝመስረትናዮ ጽምዶ እዩ ንዓና እንተጋሩ እየ ዝብል ዘሎ ንኤርትራውያን ክንድቲ ንዓና ዝጠቕመና ይጠቕሞም ክብልዑ እንዲዮም ነይሮም ስለዚ ጽምዶ ሴርና ዝመስረትናዮ እዩ ሰሙን ጽምዶ ሴሮም ዝመስረትዎ እዩ ናብቲ ትክክለኛ ኢና መፂና ኩለና እዚኣ ትክክል እያ ሓደ ጥቕሙ እዚ ካልኣይ ጥቕሚ ከምኡ ስለ ዝገበርና ትክክል እውን ስለ ዝኾነ ክኸውን እውን ስለ ዝነበሮ 1,100 ኪሎ ሜትር ድፋዕ ምስባር ማለት ኣበይ ዝርከብ ኣበየናይ ዓዲ እሱ ዝከኣል ኣበይ ይርከብ ንዕኦም እውን ትመፅዎም ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ንዓና እውን ትመፅና ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ስለዚ ካልኣይ እዚ እዩ 1,100 ኪሎ ሜትር ጠጠው ቢልና ኣለና ተናእሰ ድፋዕ ሴርና ኣለና ማለት እዩ ሳልሳይ መሬትና ንምምላስ ተስፋ የስኒቁና ምክንያቱ ትድፋዕ እንተዘይስበር ብእውን በዚ እውን ኢና ክንዋጋእ መሃላለምና ኢና ክንጠፍእ ሕዚ ክንህሉ ከም እንኽእል ኣረጋጊፅና ምድላውና እውን